ኤርትራውያን ተቐማጦ ስዊዘርላንድን ከባቢኣን መኸተ ድርዕና ስራሕ ክብርና ኣብ ትሕቲ ዝብል ቴማ ብ1 ሰነ ኣብ ከተማ ዙሪክ ጽምብል መበል 22 ዓመት ናጽነት ኤርትራ ኣብዒሎም። እቶም ዜጋታት ኣብቲ ጽምብል ብረዚን ዋጋ ዝተረጋገጸትን ዝተዋሕሰትን ሃገር ወለዶታት ዝሕበኑላ ብልጽግቲ ንምግባራ ህዝብን መንግስትን ኤርትራ ብመትከል ርእሰ ምርኮሳ ንዘካይድዎ ዘለዉ ኩሉ መዳያዊ ልምዓታዊ መደባት ንምድንፋዕ ሎሚ እውን ከም ወትሩ ኣበርክቶኦም ንምዕዛዝ ድልዋት ምህላዎም ኣረጋጊጾም። ብዛዕባ እዚ ተወሳኺ ሓበሬታ ንኽበና ንልኡኽ ሚኒስትሪ ዜና ጋዜጠኛ ገብረ መስቀል ገብረ እግዚኣብሄር ብቴሌፎን ክንረኽቦ ኢና። ከመይ ኣምሲኻ ገብረ መስቀል? መርሓባ። ሙሉእ ስእሊ ምእንቲ ክህልወና ገብረ መስቀል ብዛዕባ እቲ ትሕዝቶን ኣቀራርባን ናይቲ ጽምብል ዝርዝራዊ ሓበሬታ ክትበና። ግርም፣ እቲ መኸተ ድርዕና ስራሕ ክብርና ኣብ ትሕቲ ዝብል ቴማ ኣብ ስዊዘርላንድ ከተማ ዙሪክ ኣዳራሽ ቢፊኮን ሽታትሃለ ኣብ ዝተባህለ ኣዳራሽ ዝተኻየደ ጽምብል መበል 22 ዓመት ናጽነት ኤርትራ ቅድሚ ሎሚ ካብ ዝተኻየዱ ጽምብላት ብዓይነቱ ብብዝሑ ኣዝዩ ኣዝዩ ፍሉይ ምንባር እዮም ዝገልጹ ኤርትራውያን ነበርቲ እዚ ከባቢ። እቲ ጽምብል ኪኖ ጓይላን ሳዕስዒትን እዩ ዝኸይድ ነይሩ። እቶም ካብ ዝተፈላለየ ከባቢታት ዙሪክ ዝተኣኻኸቡ ኣሽሓት ኤርትራውያን ብባቡርን መኻይንን ቅድሚ እቲ መደብ ምጅማር እዮም ኣብ ቀጽሪ እቲ ኣዳራሽ ነቲ ጽምብል ንምምዕራግ ክዳለዉ ጸኒሖም። ብዙሓት ወጻእተኛታት ኣዕሩኽ ኤርትራውያንን ኤርትራን ከም በዓል ዶክተር ኣልበርት ዝበሃል ናይ 30 ዓመት ዓርኪ ኤርትራ ኣብቲ ጽምብል ተረኺቡ ኣድናቖቱ ክገልጽን ክልህን ዝሓደረ እዩ። እቲ ጽምብል ህዝቢ ኤርትራ ኣብ ዝኾነ ይኹን እዋን ኣብ ዝኾነ ይኹን ቦታ ብሓደ ህርመት ብሓደ ልቢ ንሓንቲ ሃገር ሓበንን ጅግንነትን ዝኾነት ኤርትራ ደው ከም ዝበሉ ዘንጸባርቕ እዩ ነይሩ። እቲ ጽምብል ብሓቂ ዝብለካ ዘለኹ፣ ብሓቂ ትዕዝብተይ ዝምስክር ዘለኹ፣ ክምስክር ስለ ዝበቕዐ እየ ድማ ዝምስክር ዘለኹ። ሸርሕታት ጸላእቲ ኣብ ዝኾነ ይኹን እዋን ኣብ ዝኾነ ይኹን ቦታ ፈሻልን ተሰዓርን ምዃኑ ጥራይ ዘይኮነስ፣ እቶም ኤርትራውያን ኣብ መኸተን ልምዓትን ወትሩ ድልዋት ከም ዘለዉ እዩ ዘረጋገጸ እቲ ጽምብል። ጽቡቕ። ተሳትፎ መንእሰያት ኣብቲ ዝቐረበ መደባት ከመይ ነይሩ? ተሳተፍቲ ኣብ ከተማ ዙሪክ ጥራይ ድዮም ነይሮም ወይስ ካብ ካልእ ከባቢታት እውን ዝመጹ ነይሮም እዮም? እወ፣ ካብ ዝተፈላለያ ከተማታት እዮም መጺኦም። ልዕሊ ኩሉ ከምቲ ክትገልጾ ዝጸናሕካ መሳጢ ዝነበረ ወነንቲ ናይቲ ኣዳራሽ፣ ተቖጻጸርቲ ናይቲ ኣዳራሽ፣ ተጠቀምቲ ናይቲ ኣዳራሽ እቶም መንእሰያት እዮም ነይሮም። ንህዝቢ ዝቕበሉ፣ ዘእንግዱ ንሳቶም እዮም። ኣብኡ ተወሊዶም ዝዓበዩ መንእሰያት ኮነ ድሒሮም ዝኸዱ መንእሰያት ለቢሶሞ ዝነበሩ ክዳውንቲ ንኤርትራን ኤርትራውነትን እዩ ብሓቂ ዝገልጽ ነይሩ። ከምቲ ኣብ ዝሓለፈ እዋን ኣብ ጸብጻባይ ዝገለጽክዎ፣ ኩሉ ቲሸርት ማለት ማሊኦም ንሕና ንሱ፣ ንሱ ንሕና ዝብል ስእሊ ክቡር ፕረዚደንትና ዝተሳእሎ፣ ገሊኦም ጥቕሲ ኣቦና ወልደኣብ ወልደማርያምን ሸኽ ኢብራሂም ስልጣንን ኣይንፈላለ ዝብል፣ ገሊኡ ሓደ ልቢ፣ ገሊኡ እውን ሎሚ እውን ከም ትማሊ ዝትሕዝትኡ ወዘተ ለቢሶም ላዕልን ታሕትን ክብሉ ክትዕዘብ እንከለኻ፣ ብሓቂ እየ ዝብለካ ዘለኹ ብኤርትራውነትካ ትኾርዕን ትሕበንን። ሽሕ እኳ መሪሕ ጭርሖ ናይቲ ጽምብል መኸተ ድርዕና ስራሕ ክብርና ዝብል እንተነበረ፣ ካብኡ ዘይንእስ ጭርሖ ንቕሎ ንፈጽም ተልእኾ ዝብል እዩ ነይሩ። እቲ ተልእኾ ኣይተፈጸመን። ምዕብልትን ስልጥንትን ኤርትራ ክሳብ ዝረጋገጽ፣ ጸላእትና ኣላሽ ኢሎም ተጻብኦም ክሳብ ዝመክን፣ እቲ ንቕሎ ሕጂ እውን ምዃኑ ዘመላኽት እዩ ነይሩ፣ እንተላይ ንልምዓት። ንሱ ጥራይ ዘይኮነ፣ ኣብዚ ኣብ ስዊዘርላንድ ታሪኾም ዝሕድሱ፣ ጅግንነት ኣቦታቶም፣ ኣሕዋቶም፣ ኣያታቶም ዝወርሱ፣ መንእሰያት ዋርሳይ ዝበሃሉ፣ ኣብ ኩሉ ነገር ቅሩባት፣ ድልዋት ዝኾኑ ምትእኽኻብ መንእሰያት ተመስሪቱ ኣሎ ኣብዚ እዋን እዚ። እዞም መንእሰያት እዚኣቶም ድሮ ሓበን ህዝቦምን ሃገሮምን ምዃኑ ካብ ኩሉ መዳያት የረጋግጹ ከም ዘለዉ እዩ ተሓቢሩኒ። ብዓይነይ እውን ዘረጋገጽክዎ ሓቂ እዩ። ናባኻ ተመሊሰ ኣለኹ። ጽቡቕ። ንስኻ እውን ተሳታፊ ናይቲ ጽምብል ኢኻ ዘለኻ እሞ፣ ኣብዚ ጽምብል ፍሉይ ጦብላሕታ ዝፈጠረልካ እንታይ ነይሩ? እወ፣ ከምቲ ኣቐዲመ ዝገለጽክዎ፣ ዝተዓዘብክዎ እውን ክምስክር ስለ ዘለኒ፣ እዚ ጽምብል ናይ ስዊዘርላንድ ምናልባት ዓዲ ጓና ብምዃኑ ደኣ እምበር፣ ካብቲ ኣብ ኤርትራ ዝተኻየደ ውዕዉዕ መንፈሱ ብስምዒት ህዝብን ዋላ ሓንቲ ነገር ዝፈልዮ የለን። ህጻናት መሲጦምኒ። እቲ ቅርዓት ልክዕ ከም ኣብታይ ዓንዲሮምሉ። እቲ ዝያዳ ዝመሰጠኒ ድማ እቶም ኣብኡ ዝተወልዱ ህጻናት ብቋንቋኦም ክዛረቡ፣ ክረዳድኡ ምስምዐይ እዩ። ኣብ ርእሶም ወድዮሞ ዝነበሩ ቆቢዕ፣ ጨርቂ ወዘተ ዝኣመሰለ ንኤርትራን ባንዴራ ኤርትራዊነትን ዝገልጽ እዩ ነይሩ። ኣዴታት እውን መሲጠናን እየን። እተን መጸበቕ ውራየን ዝኾና ኣዴታት ኩሉ ንጥፈታተን፣ ኩሉ ዘዳለውኦ ሃገራዊ መግብታተን፣ ቀሪበንኦ ዝነበራ ማልያታትን ኣልባሳትን ንትሕዝቶ ኤርትራን ኤርትራውነትን ንቱሪዝማዊ ጸጋታትን ካልእን ዘንጸባርቕ እዩ ነይሩ። እዚ ድማ ንብዙሓት ተሳተፍቲ ዝመሰጠ እዩ ነይሩ። ንትዕዝብተይ ዝሰለቦ እንተ ነይሩ ድማ ናይዘን ኣብ ዝኾነ ይኹን ቦታ ኣብ ዝኾነ ይኹን ግዜ ኣብ ውዑይን ዝሑልን ናይ ዝዕጠቓ ኣዴታት ስራሕ እዩ ንትዕዝብተይ ዓብሊሉ ነይሩ። ጽቡቕ። ተራ ወይ ኣስተዋጽኦ ናይቲ ዝቐረበ መደባት ኣብ ምስግጋር ኤርትራዊ ባህልን ክብርታትን ናብ መጻእቲ ወለዶታት ብኸመይ ትግምግሞ? ምኽንያቱ ቅድም ኣቢልካ ክትገልጽዎም ዝጸናሕካ ህጻናት ነይሮም፣ መንእሰያት ነይሮም፣ ዓበይቲ እውን ነይሮም እዮም። እወ፣ እቲ ክብርታት